በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙር ዳዊት ምዕራፍ 1 ሐቀኛ ብፅዕና ምኽሪ ክፉኣት ሰባት ዘይሰምዕ ብመንገዲ ኃጥኣን ከዓ ዘይከይድ ኣብ ኣኼባ መለቀፂ ድማ ዘይፅንበር እኳ ደኣ ንሕጊ እግዚኣብሔር ብምእዛዝ ዝሕጐስ ነቲ ሕጉን ለይትን መዓልትን ዘስተንትኖ ሰብ ዕውት ብፁዕ እዩ። ንሱ ኸምታ በብእዋኑ ፍርያት ቆፅላ ዘይነቅፅ ኣብ ወሰን ወሓዚ ማይ ዝተተኽለት ኦም እዩ። ዝገብሮ ኩሉ እውን ይሰልጦም። እቶም ክፉኣት ሰባት ከምቲ ንፋስ ዝብትኖ ብቕቡቕ እዮም እምበር ከምዚ ኣይኮኑን። ንክፉኣት ሰባት እግዚኣብሔር ክኹንኖም እዩ። ሓጥኣን እውን ኣብ ማሕበር ጻድቃን ኣይክቖሙን እዮም። ከመይ እግዚኣብሔር ንጻድቃን ይመርሖምን ይሕልዎምን እዩ። ክፉኣት ሰባት ግና ክጠፍኡ እዮም። መዝሙር 2 እግዚኣብሔር ዝሓረየ ንጉስ። ስለምንታይ እዮም ኣሕዛብ ዝዓሉ ህዝብታት እውን ኮንቲ ምኽሪ ዝኣልሙ? ነገሥታት ምድሪ ትንስኡ መሳፍንቲ ከዓ ምስኦም ሓቢሮም ኣብ እግዚኣብሔርን ኣብቲ ንሱ ዝሓረየ ንጉስን ክፉእ ይኣልሙ ኣለዉ። ካብ ግዝኣቶም ሓራ ንኹን ነርዕቶም እውን ካባናን ደርብዮ ድማ ይብሉ ኣለዉ። እቲ ኣብ ሰማይ ዝነብር ይስሕቖም፣ እግዚኣብሔር የላግጾሎም፣ ሽዑ ተቖጢዑ ይግስጾም፣ ብነድሩ ከዓ የፈራርሖም። ኣነ ኣብ ጽዮን ኣብቲ ቅዱስ እምባይ ንንጉሰይ ሸምኮ ከዓ ይብል። እቲ ንጉስ ከምዚ በለ፣ እቲ እግዚኣብሔር ዝበለኒ ክእውጅ እየ። እግዚኣብሔር ንስኻ ወደይ ኢኻ፣ ኣነ ሎሚ ወለድኩኻ፣ ለምነኒ። ኣነ ከዓ ኣሕዛብ ንርስትኻ፣ ምድሪ ብምልእታ ድማ ንዓኻ ክበካ እየ። ንስኻ ከዓ ብበትሪ ሓፂን ክትቅጥቅጦም ከም ኣቕሓ ኣብ ሜረት ድማ ክትሰባብሮም ኢኻ በለኒ። እምበኣርከስ ኣቶም ነገሥታት ለብሙ፣ ኣቶም ገዛእቲ ምድሪ እውን ተኣሮሙ። ንእግዚኣብሔር ብፍርሃት ኣገልግልዎ፣ ብረዓድ ከዓ ስገድሉ። ኩራው ቆልጢፉ ይነድድ እሞ ከይኩሪ፣ ብሃንደበት ከይጥፍኣኩምሲ ንወዱ ተሳለሞ። ኣብኡ ዝምዕቆብ ዘበለ ኩሎም ዕውታት እዮም። መዝሙር 3 ጸሎት ንግሆ። ኦ እግዚኣብሔር ጸላእተይ ብዙሓት እዮም፣ እቶም ኣባይ ዝለዓሉ ብዙሓት እዮም። ኣምላኽ ኣይድሕኖን እዩ እናበሉ ብዛዕባ ይዛረቡ ኣለዉ። ንስኻ ግና ኦ እግዚኣብሔር ዋልታይ ኢኻ፣ ክብረይን ንርእሰይ ልዕል እተብላ ንስኻ ኢኻ። ክረድኣኒ ናብ እግዚኣብሔር እውይ፣ ካብ ቅዱስ እምብኡ ከዓ ይምልሰለይ። ተገምሰስኩ ድቃሱን ወሰደኒ። እግዚኣብሔር ድግፈኒ ስለ ዘሎ ከዓ ተንሳእኹ። ካብቶም ብኩሉ ወገን ዝኸቡኒ ኣእላፍ ኣሕዛብ ኣይፈርህን እየ። ኦ እግዚኣብሔር ተንስእ፣ ኦ ኣምላኸይ ኣድሕነኒ። ንምንጋጋ ኩሎም ጸላእተይ ስበሮ፣ ደስናን ክፍኣት ሰባት ሁሉ ቆሶ። ምድሓን ካብ እግዚኣብሔር እዩ ዝመጽእ። ኦ እግዚኣብሔር ንህዝብኻ ባርኽ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ኣሜን።